ከመይ ጸኒሕኩም ክቡራት ሰማዕትና? 6:30 ኣኺሉ ምሉእ ትሕዝቶ ዜና ሒዝና ቀሪብና ኣለና። ንምክትታልኩም ብኣኽብሮት ዝዕድም ዳናይት ተስፋዝጊ ብቐንዲ ነጥብታቱ ክፍልም። ሓረስቶት ዞባ ደቡብ ብመንግስቲ ተወጢኑ ዘሎ መደብ ልምዓት ንምዕዋት ካብኦም ዝሕተት ክፍጽሙ ምዃኖም ገሊጾም። ኣብ ንኡስ ዞባ ኣቑርደት ኣስታት 6 ሚልዮን ናቕፋ ደበስ ንስድራ ስዋኣት ተኸፊሉ። ሚኒስተር ምክልኻል ሱዳን ስርዓት ኣልበሽር ከም ዘብቅዐ ብወግዒ ኣዊጁ። ኣብ መዓስከራት ተመዛበልቲ ሶርያ ሰብኣዊ ቅልውላው ከይክሰት ተሰጊኡ። ዝርዝራት ዜና። ብመንግስቲ ተወጢኑ ዘሎ መደብ ልምዓት ጥሪትን ዘራእትን ንምዕዋት ካብኦም ዝሕተት ክፍጽሙ ድልዋት ምዃኖም ኣብ ምርባሕን ምስባሕን ከብቲ፣ ልምዓት ጀራዲንን ክረምታዊ ሕርሻን ዝተዋፈሩ ሓረስቶት ዞባ ደቡብ ገሊጾም። ነቲ ክትግበር ተወጢኑ ዘሎ መደብ ብዝምልከት ብ9 ሚያዝያ ኣብ ከተማ መንደፈራ ኣብ ዝተኻየደ ኣኼባ፣ እቶም ሓረስቶት መንግስቲ ዘድሊ ናይ ማሕረስን ዘራእትን ከምኡውን መማዕበሊ እቶት ደገፍ እንተተገይሩሎም፣ ጻዕርታቶም ብምሕያል ምህርቱ ንምስሳን ከም ዝሰርሑ ሓቢሮም። ጉዳይ መለሳ መሬት ከምኡውን ቅጥዕን ምቁጽጻርን ዘይብሉ ክራይ ናይ ግሊ ትራክተራት ካብቶም ቀንዲ ዓንቀጽቲ ኮይኖም ዝጸንሑ ጠንቅታት ምዃኖም ብምጥቃስ፣ ልዑል ኣድህቦ ክወሃቦም ዘዘኻኸሩ እቶም ሓረስቶት፣ ወለድ ዘይብሉ ልቓሕ ክፍቀደሎምን ቀረብ ጸባ ዝምስርሓ ትካላት ንምቋም ዝካየድ መስርሕ ከቀላጠፍን ጸዊዖም። ዋና ኣካያዲ ስራሕ ኮርፖሬሽን ጥሪትን ዘራእትን ሜጀር ክብረኣብ ኣብርሃም ኣብ ዝሃቦ ሓበሬታ፣ እቲ ቀንዲ ዕላማ እቶታውነት ዘዕቢ ሜላታት ሕርሻ ብምስፋሕ፣ ምህርቲ ብመጠንን ዓይነትን ንምዕባይ ምዃኑ ብምግላጽ፣ እቲ ውጥን ናይ ዘርእን መድሃኒትን ሓገዝ ምግባር፣ መመስርሒ ኣሕምልቲ፣ ጸባን ስጋን ምስፋሕ፣ ከምኡውን ብስማዊ ክፍሊት ኣገልግሎት ማሕረስ ዝህባ ትራክተራት ምቕራብ ስለ ዘጠቓልል፣ ዝዓበየ ክፋል ሕቶታት ሓረስቶት ዝምልስ ከም ዝኾነ ኣብሪሆም። ኣመሓዳሪ ዞባ ደቡብ ኣቶ ኤፍሬም ገብረ ክርስቶስ ኣብ ዘስምዖ መዛዘሚ ቃል፣ መነባብሮ ዜጋታት ንምጥጣሕ ኣብ ዝካየድ ዘሎ ቃልሲ፣ ሓረስቶት ንጡፍ ተርኦም ክጻወቱ ብምልባው፣ ኣብ መስርሕ ዘጋጥሙ ዕንቅፋታት ንምውጋድ ምስ ዝምልከቶም ኣካላት ብምውሃድ ክስርሓሉ ምዃኑ ሓቢሩ። ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ኣቑርደት ኣብ ዝሓለፈ ዓመት ን1937 ስድራ ስዋኣት ኣስታት 6 ሚልዮን ናቕፋ ደበስ ከፊሉ። ተጸዋዒ ናይቲ ቤት ጽሕፈት ኣቶ የማነ ክፍሉ ንኤሪና ኣብ ዝሃቦ ሓበሬታ፣ ስድራ ስዋኣት ንዝርከብዎም 61 ጽጉማት ወገናት ናይ ካሮሳ ሓገዝ ከም እተገብረሎም እውን ገሊጹ። ብዘይካዚ፣ ምንጪ ቁጠባዊ እቶት ስድራ ቤታት ንምውሓስ ብዝወጸ መደብ፣ ን257 ዜጋታት ንነፍሲ ወከፎም ካብ 20 ክሳብ 30 ሽሕ ናቕፋ ወለድ ዘይብሉ ልቓሕ ከም እተዋህበ፣ ድሮ እውን እቲ ኣስታት 7 ሚልዮን ናቕፋ ከም እተመለሰ ሓቢሩ። ደገፍ ዝተገብረሎም ዜጋታት ብወገኖም፣ ሳላቲ ብመንግስትን ኮምን ዝግበረሎም ደገፍ ኩነታት መነባብሮኦም ምምሕያሽ የርኢ ከም ዘሎ ገሊጾም። ቤት ጽሕፈት ዕዮን ማሕበራዊ ድሕነትን ኣብ ንኡስ ዞባ ኣቑርደት ንጽጉማትን ስንኩላንን ተምሃሮ እውን ሓገዛት ከም ዘበርክት ይፍለጥ። ነበርቲ ከተማ ጊንዳዕ ከባብያዊ ጥዕና ንምውሓስ ኣብ ሰሙን ክልተ ግዜ ኣድማዒ ወፈራታት የካይዱ ኣለዉ። እቲ ስራሕ ኣብ ማእከል እታ ከተማ ንዝርከብ ጎደናታት ዘባላሽዉ ወሓይዝ ናብ ሩባ ማይ ኣድክሞ ምእላይን ውሕስነት ዝህብ ትሕቲ ቅርጺ ምስራሕን ከም ዘጠቓልል ተሓቢሩ። ሓላፊ ኣሃዱ ልምዓት ከተማ ጊንዳዕ ኣቶ ስዒድ ዑመር ኣድሓና ኣብ ዝሃቦ ሓበሬታ፣ ነበርቲ ዓመት ሙሉእ ኣብ ምውሓስ ከባብያዊ ጽሬት፣ ምድፋን መራብሒ ጣንጡ ጎዳጉዲ፣ ይቕሬታ፣ ምድፋን መራብሒ ጣንጡን ጎዳጉድን፣ ምትካል ሓደስቲ ኣግራብን ምክትታል ሕሩም ሕዛእትን ብተወፋይነት ይነጥፉ ምህላዎም ኣብሪሆም። ጽሬት ከባቢኻ ብምውሓስ ጥዕናኻ ምርግጋጽ ቀንድን መሰረታውን ረቋሒ ምዃኑ ብምሕባር ድማ፣ ነበርቲ ዝውጠን መደባት ንምዕዋት ተሳትፎኦም ከዕዝዙ ኣዘኻኺሮም። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ሚኒስተር ምክልኻልን ኣብ ዝሓለፈ ወርሒ ለካቲት ቀዳማይ ምክትል ፕረዚደንት ኮይኑ ዝተሾመን ሌተናል ጀነራል ኣሕመድ ዓወድ ኢብን ዖፍ ስርዓት ፕረዚደንት ኣልበሽር ከም ዘብቅዐ ብወግዒ ኣዊጁ። እቲ ጀነራል ድሕሪ እቲ ንኣስታት ኣርባዕተ ኣዋርሕ ዝቐጸለ ህዝባዊ ምልዕዓል ትማሊ 11 ሚያዝያ ኣብ ሰዓታት ድሕሪ ቀትሪ ብቴሌቪዥን ሱዳን ኣብ ዘመሓላለፎ መግለጺ፣ ፕረዚደንት ኣልበሽር ኣብ ትሕቲ ቁጽጽር ከም ዝኣተወ ብምሕባር፣ እታ ሃገር ንክልተ መሰጋገሪ ዓመታት ብወተሃደራዊ ባይቶ ክትመሓደር ምዃና ኣፍሊጡ። እቲ ጀነራል ብዘይካዚ ካቢነ ሚኒስተራት፣ ሃገራዊ ባይቶ፣ ከምኡ እውን ምምሕዳራትን ባይቶታትን ዞባታት ከም ዝደስከሉ፣ ንሰለስተ ኣዋርሕ ድማ ካብ ሰዓት 9 ምሸት ክሳብ ሰዓት 4 ወጋሕታ ዝጸንዕ ሰዓታት እቶ እቶ ከም እተኣወጀ ገሊጹ። እዚ ከምዚ ኢሉ እንከሎ፣ ምስቲ ኩነታት ብዝተኣሳሰር ሓያሎ ሰበ ስልጣን ስርዓት ኣልበሽርን ገዛኢ ሰልፊ ሙእተመር ወጠንን ዝነበሩ ኣብ ትሕቲ ቀይዲ ከም ዝርከቡ፣ ድሕነት ሃገር ንምውሓስ ድማ ዶባት ን24 ሰዓታት ክዕጾ ከም እተገብረ ማዕከናት ዜና የቃልሓ ኣለዋ። ኣብ ዝሓለፈ ኣርባዕተ ኣዋርሕ ኣስታት ስርዓት ፕረዚደንት ኣልበሽር ካብ ስልጣን ክእለ ዝጽውዕ ሰልፍታት ኣብ መላእ ሱዳን ክካየድ ከም ዝጸንሐ ይዝከር። ፕረዚደንት ኣልበሽር ኣብ 1989 ብዕልዋ ስልጣን ከም ዝሓዘ ኣይርሳዕን። ማሕበረሰብ ዓለም ኣብ ሰሜናዊ ሶርያ ኣብ ዝተደኮነ መዓስከራት ተመዛበልቲ ብሰንኪ ሕጽረት መሰረታዊ ጠለባት ህይወት ንዘጋጥም ዘሎ ሰብኣዊ ቅልውላው ንምግታእ ክሰርሕ ሩስያ ጸዊዓ። ኣብቲ መዓስከራት መዓልታዊ ብገምጋም 20 ሰባት ከም ዝሞቱ ዝሓበረት ሩስያ፣ ህጹጽ ሰብኣዊ ረድኤት እንተዘይተገይሩ እቲ ቁጽሪ ኣብ ሓጺር እዋን ብዕጽፊ ክውስኽ ከም ዝኽእል ኣሚታ። ኣብ ከባቢ ሩባ ኤፍራጥስ ኣብ ዝተደኮነ 10,000 ሰባት ጥራይ ክሕዝ ዝኽእል መዓስከር ኣስታት 80,000 ተመዛበልቲ ዓቂቡ ከም ዘሎ ጸብጻባት ሓቢሮም። ኣብ ሶርያ ብውሕዱ 7 ዓመታት ኣቑጺሩ ብዘሎ ግጭት ኣስታት ፍርቂ ሚልዮን ሰባት ከም እተቐትሉ፣ ሚልዮናት ድማ ኣብ ውሽጢ ዓዶም ኣብ ዝተደኮነ መዓስከራትን ካልኦት ሃገራትን ተዓቒቦም ምህላዎም ይግለጽ። ነቲ ግጭት ብሰላም ንምዕራፍ ዝተኻየደ ዞባውን ኣህጉራውን ጻዕርታት ዛጊት ዝጥቀስ ፍረ ክርከቦ ኣይተኻእሎን ዘሎ። ኣብታ ሃገር ዝግበር ዘሎ ግዳማዊ ምትእትታው ጠንቂ ፖለቲካውን ወተሃደራውን ሕንፍሽፍሽ ምዃኑ ተንተንቲ ይሕብሩ። ናይ መወዳእታ ዜና። ን7 ዓመታት ኣብ ከተማ ለንደን ኣብ ዝርከብ ኤምባሲ ኤኳዶር ተዓቒቡ ዝጸንሐ መስራቲ መርበብ ሓበሬታ ዊኪሊክስ ዝኾነ ኣውስትራልያዊ ጁልያን ኣሳንጅ ትማሊ 11 ሚያዝያ ብፖሊስ ብሪጣንያ ከም እተታሕዘ ማዕከናት ዜና ዓለም ኣቃሊሐን። ኣሳንጅ ንቤት ፍርዲ ብሪጣንያ ኢዱ ክህብ ክቐርበሉ ንዝጸንሐ ጠለባት ብምንጻጉ፣ እቲ ስጉምቲ ከም እተወስደ ዝገለጹ ሰብ መዚ ፖሊስ፣ ጉዳዩ ሕጋዊ መስርሕ ይካየደሉ ከም ዘሎ ኣፍሊጦም። ጁልያን ኣሳንጅ ኣብ ኤምባሲኣ ተዓቒቡ እንከሎ፣ ካብ ሕጊ ወጻኢ ዝኾነ ተግባራት ክፍጽም ምጽንሑ እትወቅስ ኤኳዶር፣ ኣቐዲማ ኣፍቂዳትሉ ንዝነበረት ናይ ዑቕባ መሰሉ ከም ዝሰሓበቶ ጸብጻባት ይጠቕሱ። በዚ ድማ ወዲ 47 ዓመት ኣሳንጅ ኣብ ትሕቲ ቀይዲ ክኣቱ ከም ዝኽእል ክግለጽ ጸኒሑ እዩ። እዚ ከምዚ ኢሉ እንከሎ፣ ዊኪሊክስ ኣብ ገጻቱ ኣብ ዘስፈሮ ናይ ትዊተር ጽሑፍ፣ ኤኳዶር ንፖለቲካዊ ዑቕባ ኣሳንጅ ብምስሓባ ንኣህጉራዊ ሕጊ ከም ዝጠሓሰት ወቒሱ ኣሎ። ኣሳንጅ ሓያሎ ወተሃደራዊ ምስጢራት ኣሜሪካ ድሕሪ ምቅልሑ እዩ ካብ 2012 ንደሓር ኣብቲ ኤምባሲ ተዓቒቡ ጸኒሑ። በዚ ኸኣ ንኣሜሪካ ክርከብ ከም ዝኽእል ሓያሎ ተንተንቲ ይእምቱ ኣለዉ። እንተኾነ ግና ንጉዳይ መጻኢ ኣሳንጅ ብዝምልከት ብብሪጣንያ ዝተዋህበ መግለጺ ዛጊት የለን። ዝኸበርኩም ሰማዕትና፣ ዜና ኣብዚ ይፍጸም።